ኣብ ቪድዮ እትርእይዎ ዘለኹም ፍጻመ ኣብ ብራዚል ዝተኻየደ ኮይኑ፣ ንመላእ ዓለም ኣዘራራቢ ጉዳይ ኮይኑ ኣሎ። ኣብዚ ቀረባ እዋን ሓያሎ ኣዕሩኽተይ ነዛ ቪድዮ ካብ ማሕበራዊ መራኸቢታት ሰዲዶምለይ። እቲ ፍጻመ ኣብ ብራዚል ዝተፈጥረ ኮይኑ፣ ብዙሓት ሰባት ኣብ ጽርግያ ኣብ ዓረብያ ገዚፍን ዘፍርሕን ምስሊ እናሰሓቡ ብሳዕስዒትን ዳንኬራን ክጽንብሉ ይረኣዩ። ገለ ብዙሕ ሰዓብቲ ማሕበራዊ መራኸቢታት ዘለዎም ውልቀ ሰባት ብዛዕባ እቲ ቪድዮ መብርሂ ሂቦምሉ ኣለዉ። ብራዚላውያን መዓልቲ ሰይጣን የብዕሉ ኣለዉ፣ ንሰይጣን የምልኽዎ ከም ዘለዉን ገሊጾም። ነዚ ብዝምልከት ብዙሓት ኣዕሩኽተይ ኣብ ማሕበራዊ መራኸቢታት፣ "እዚ ሓቂ ድዩ? ምንጪ ናይዘን ቪድዮታት እንታይ እዩ? ብሓቂ ድዮም ብራዚላውያን ነዚ በዓል ዘብዕልዎ? ወይስ ንሰይጣን ብግልጺ ኣብ ኣደባባይ ወጺኦም ዘምልኽዎ?" ኢሎም ሓቲቶምኒ። ኣነ ነዛ ትዕዘብዋ ዘለኹም ቪድዮን ከምኡ እውን ኣብ ገጻት ማሕበራዊ መራኸቢታት ብፍላይ ኣብ ቲክቶክ እዛ ብሚልዮናት ሼር ዝተገብረት ቪድዮ መቦቆላ ከምኡ እውን ሕመረት ናይቲ ክብረ በዓል ከርእየኩም ኢለ ነዛ ኣገራሚት ቪድዮ የቕርበልኩም። ሙሉእ ቪድዮ ንከታተል። ናብ ናይ ሎሚ መደባት ሰጊረ ንውሕዳት ደቓይቕ ብሓሳብና ናብ ጎደናታት ብራዚል ንጓዓዝ። ሎም ሎሚ ኣብ ማሕበራዊ መራኸቢታት እናተቖራረጹ ዝወጹ ዘረባን ተግባርን ሰባት፣ ሰባት ብዛዕባ እቲ ፍጻመ ሙሉእ መደብ ዋላ ሓንቲ ከይፈለጡ ጫፍ ብምሓዝ ክቃወምዎ ወይ ክድግፍዎ ይገብር ከም ዘሎ ክረአ ይከኣል። እዚ ኣብ ብራዚል ዝተኻየደ ፍጻመ ጽቡቕ ድዩ ሕማቕ ከይበልና ክሳብ መወዳእታ ንከታተሎ። ነቲ ኩነታት ብዕምቆት ንርኣዮ እሞ እንታይ ምዃኑ ንርአ። እዚ ጉዳይ ብካርኒቫል ዝብል ቃል ዝጅምር እዩ። ንምዃኑ ካርኒቫል እንታይ ማለት እዩ? ካርኒቫል ዝብል ቃል ኣብ ዝተፈላለየ ግዜን ብዝተፈላለየ መንገድን ሰሚዕኹሞ ትኾኑ። መብዛሕትኹም ንዓይ ሓዊስካ። ብርግጽ እዚ መደብ ክሳብ ዘዳልዎ ካርኒቫል ህዝባዊ ጽምብል ወይ ፌስቲቫል እዩ ዝመስለኒ ነይሩ። ካርኒቫል ግን ኮርኔሌ ቫሬ እትብል ናይ ፖርቱጋል ቃል ዝመጸት ኮይና፣ ትርጉማ ድማ ስጋ ካብ ዝርዝር መግቢ ምእላይ ማለት እዩ። ወይ ብተዘዋዋሪ መንገዲ ሮማዊት ካቶሊክን ኦርቶዶክሳውያንን ገለ ካልኦት ሃይማኖታትን ዝኣመሰሉ ኣብ ትምህርቶም ኣብ ግዜ ጾም ካብ ስጋን ፍርያት ጸባን ዝጾሙ ኮይኖም፣ ተመሳሳሊ ናቱ ካርኒቫል ቃል ብቓሉ ካብ ፖርቱጋልኛ ዝተተርጎመ ኮይኑ፣ ስጋ ምብላዕ ደው ምባል ወይ ስጋ ካብ ዝርዝራት መግቢ ምእላይ ማለት እዩ። ስለዚ እቲ ትዕዘብዎ ዘለኹምን ኣብቲ ቪድዮ ትርእይዎ ዘለኹምን ብቐጥታ ምስዚ ጽምብል ዝተኣሳሰር እዩ። በዓል ካርኒቫል ይብልዎ። ኣብቲ ፌስቲቫል ልክዕ ከምቲ ኣብ ማእከል ዓበይቲ መደባት ሃገርና ዝካየድ ኮይኑ፣ ብብዙሓት ተዓዘብቲ ተኸቢቦም በብጉጅለ ኣብ ዙርያኦም ተኣኪቦም፣ እቲ ፌስቲቫል ልክዕ ከምቲ ኣብ ማእከል ዓበይቲ መደባት ሃገርና ዝካየድ ኮይኑ፣ ብብዙሓት ተዓዘብቲ ተኸቢቦም በብጉጅለ ኣብ ዙርያኦም ተኣኪቦም ብዙሕ ገንዘብ ዝሓትትን ንምድላው ነዊሕ ግዜ ዝወስድን ዝተፈላለያ ጉጅለታት ቅርጻን ኣከዳድና ክዳውንትን ተኸዲኖም ብቕዓቶምን ንጥፈታቶምን ንተዓዘብቲ እናርኣዩ ሓደ ብሓደ እናሓለፉ ሕጂ ኸ እንታይ እዩ ክመጽእ እናበሉ ንዝጽበዩ ኣብቲ ቦታ ዝርከቡ ብሚልዮናት ዝቑጸሩ ተዓዘብቲ ብሃንቀውታ ዝጽበይዎን ዘስተማቕሩሉን ፍጻመ እዩ። እዚ በዓል ንብራዚላውያን ሎሚ ዓመት ሓድሽ ኣይኮነን። ዓመት ዓመት ንነዊሕ ዓመታት ክኽበር ዝጸንሐ ኮይኑ፣ ንዝሓለፉ ክልተ ዓመታት ግን ብሰንኪ ኮሮና ተቋሪጹ ዝነበረ በዓል ክኸውን ከሎ፣ ሎሚ ዓመት ፍሉይ ዝገብሮ ድሕሪ ናይ ክልተ ዓመት ዕረፍቲ ዳግማይ ይበዓል ምህላው እዩ። ብዙሓት ሰባት ድማ ነቲ መደብ ብደስታን ተመስጦን ክዕዘቡ ገይርዎም ኣሎ። ስለዚ እዚ ብብዙሓት ዝሳተፍዎ ህዝባዊ ምርኢት ብራዚላውያን ብዙሓት ኣቐዲሞም ዝተዳለውሉ ኮይኑ፣ ሓድሽ ነገራት ሒዞም ዝቐርብሉ ባይታ እዩ። እዚ ትርኢት ካብቲ ምርኢት ተቖሪጹ ዝወጸ ኮይኑ፣ ናይ ብዙሓት ሰባት መዛረቢ ኣርእስቲ ክኸውን ዝገበረ እንታይ ኣጋጢሙ? ኣዒንቲ ዓለም ብሕርቃን ናብ ብራዚል ክጥምታ ዝገበረ እንታይ እዩ ኣጋጢሙ? እዚ እዩ ንኹሉ ሰብ ዘሰንበደ። ኣነ እውን መጀመርያ ነዛ ቪድዮ ምስ ረኣኹዋ ሰንቢደ እየ። ስለዚ እቲ በዓል ኣጸቢቐ ንኽፈልጦ ዝሓገዘኒ መበገሲ እዩ። ንሰይጣን ንምውካል እቲ ኣብ ቅዱስ መጻሕፍቲ ዝተሰኣለ ዘፍርሕ ገጽ ዘለዎ ሓወልቲ ተሰሪሕሉ ኣብ ዝፋን ክብሪ ኮፍ ኢሉ ብብዙሓት ሰባት ተዓጂቡ ናብቲ ብድምቀት ህዝቢ ተኣኪቡ ዝስዕስዓሉ ቦታ ጭፈራን ብሳዕስዒት ተሰንዩ ክኣቱ ይረአ። እዚ ተቖሪጹ ዝወጸ ቪድዮ ንብዙሓት ዘገረመ ኣዝዩ ዘሰንብድ ፍጻሜ እዩ ነይሩ። እዞም ብራዚላውያን ንሰይጣን ኣብ ኣደባባይ ወጺኦም ዘምልኹ ኮይኖም እዮም። ነዚ እዩ እባ ኮሮና ሓይሉ ልዕሊ 600,000 ዜጋታታ ዝቐተለ ዝብሉ ሃይማኖታውያን ሰባት ኣይጠፍኡን። ስለዚ ሰይጣን ዝመስል ሰብ ኣብ ሓደ ጎደና ተቐልቂሉ ልቢ ብዙሓት ሰባት እንተዘሰንብድ ኣገራሚ ወይ ጋሻ ነገር ኣይኮነን። ምኽንያቱ ሸይጣን ሪኡ ዘይስንብድ ስለ ዘየለ። እታ ዝተቖርጸት ቪድዮ ሪኢኹም ዝሰንበድኩም፣ ሙሉእ ቪድዮ እንተትሪኡ ግን ካብ ስንባደ ንላዕሊ ምተሰማዓኩም ነይሩ። ኣብቲ መድረኽ ዝስራሕ ዝነበረ ድራማ እዩ ነይሩ። ነገር ግን እቲ ድራማ ንመላእ ዓለም፣ ብፍላይ ድማ ንሰዓብቲ ክርስትና ኣቖጢዕዎም እዩ። ካብቶም ዝዋስኡ ዝነበሩ ገጸ ባህርያት ሓደ ንክርስቶስ ዝውክል፣ እቲ ካልኣይ ድማ ንሰይጣን ዝውክል ኮይኑ፣ ብኣንጻር እቲ ኣብ ቅዱሳን መጻሕፍትን ትምህርትን ክርስትና ተጻሒፉ ንረኽቦ ሓቂ ብግልባጡ፣ እቲ ዝሰዓረ ሰይጣን፣ እቲ ዝተሰዓረ ኢየሱስ ክርስቶስ ብምዃኑ፣ እቲ ናይ ሰይጣን ገጸ ባህሪ ሒዙ ዝዋሳእ ዝነበረ፣ ነቲ ናይ ኢየሱስ ክርስቶስ ገጸ ባህሪ ዝሓዘ ሰብ መሬት ንመሬት እናጓሰሶን ብዝሓዞ ኲናት ክወግኦን ዝተራእየሉ፣ ኣብ ናይ ሎሚ ዓመት ትርኢት ንሰይጣን ኣግዚፍካ ክተርኢ ምፍታኖም ንብዙሓት ሰዓብቲ ክርስትና ካብ ዘቖጥዐ ተግባራት ብራዚላውያን እዩ። እዚ ብራዚላዊ ካርኒቫል ተባሂሉ ዝጽዋዕ በዓል ካብ ካልኦት ተመሳሰልቲ በዓላት ዝተፈለየ ኮይኑ፣ ብፍላይ እቶም ተመሳሳሊ ጾታ ፍቕራዊ ርክብ ዘስፋሕፍሑሉን ኣብ ተመሳሳሊ ጾታ ዝምድና ዘለዎም ሰባት ብናጽነት ክሳተፉን ብናጽነት መሰላቶም ክጥቀሙን ዘተባብዑን ስለ ዝኾኑ፣ ከም ውጽኢቱ ድማ ድሮ ብዙሓት ሰባት ብኣሉታ ክጥምትዎ ገይሩ እዩ። እዚ ክብሪ ክርስቶስ ብምንኣስ፣ ብኣንጻሩ ክብሪ ሰይጣን ብምግናን፣ ክልተ ዙፋን ክብሪ ብምቅይያር፣ ላዕለዋይ ዝነበረ ንታሕቲ፣ ታሕተዋይ ዝነበረ ንላዕሊ ብምቅይያር፣ ብዝተኻእለ መጠን እዚ ብምግባር ቀስ ብቐስ፣ ቀስ ብቐስ ርእሲ ሰባት ብምድንዛዝ ወይ ሓንጎል ብምሕጻብ፣ ብሬንዎሽ ብምግባር፣ ኣብ ሓደ እዋን ዘሰንብድን ዘፍርሕን ዘይትንከፍን ነገራት ብምትንካፍ፣ ንብዙሓት ሰባት ቀስ ብቐስ ንነገራት ምልምማድ ዝብል እከይ ስራሕ ይስራሕ ኣሎ ይብሉ ኣለዉ። እቲ ብዙሓት ሰባት ዝፈትውዎን ኣብ ቅድሚ ህዝቢ ዘብዕልዎን ብዙሓት ብራዚላውያን ዝሕጎሱሉን ፍጻመ ካርኒቫል እንተኾነ ግን፣ ድሕሪ 2 ዓመት ምቁራጽ ኮሮና ቫይረስ ከም ብሓድሽ ምስ ተጀመረ፣ ምስኡ ዝመጸ ፍጻመ ንብዙሓት ብራዚላውያን ክርስትያን ኣዝዩ ኣቖጢዕዎም ኣሎ። እዚ ካርኒቫል ብኸመይን መዓስን ተጀሚሩ? ቅርጹን ቁመንኡን እናተቐያየረ ክሳብ ሎሚ ዓመት ከመይ ተባዒሉ? ንገለ ዓመታት ንድሕሪት ንመለስ። እዚ ካርኒቫል ንመጀመርያ ግዜ ናብ ብራዚል ብቐዳሞት ሰፋሮ ፖርቱጋላውያን ዝተኣታተወ ኮይኑ፣ ከምቲ ኣብ ታሪኽ ተጻሒፉ ዝረኸብክዎ ብመሰረት ኣቆጻጽራ ኤውሮጳ ኣብ 1650ታት እዩ ነይሩ። ብመሰረት ታሪኻዊ መዛግብቲ ኣብቲ ግዜ እቲ ሮማውያን ንባኮስ ኣምላኽ ወይኒ፣ ግዜ ወይኒ ምስ በጽሐ ዓበይቲ ውራያት ይገብሩሉ ነበሩ። ስለዚ እቲ በዚ ዝጀመረ በዓል ዓመታት ሰጊሩ ምስ ካልኦት ማሕበረሰባት ምውህሃድ ዘለዎ ትርጉም ምስ ኣርኣየ፣ ብመሰረት ኣቆጻጽራ ኤውሮጳ ኣብ 1840 ኣብ መንጎ ፖርቱጋላውያን ዝነበረ ልምዲ ምስ ዓበየ፣ ኣብተን ቅድሚ ምጅማር ዓብዪ ጾም ዝነበረ ሽዱሽተ መዓልታት ኣብ ዝተፈላለዩ መደባት ብሕታዊ መደባት ክካየድ ጀሚሮም። ምናልባት እውን ከም መትሓዚ ጾም ዝቑጸር ክኸውን ይኽእል እዩ። ኣብቲ ናይ ሮማውያንን ፖርቱጋላውያንን ሓባራዊ በዓል ባሮት ኮይኖም ዝነበሩ ኣፍሪካውያን ብ1917 ብሳምባ ዝበሃል ሙዚቃኦም ሒዞም ብምጽምባል፣ እቲ ጽምብል ካብ ወለዶ ናብ ወለዶ እናተመሓላለፈን ከም ባህላዊ ውርሻ ብራዚል ኣብዚ በጺሑ ከም ዘሎ ታሪኽ ይነግረና። እዚ ማለት ብመሰረት እምነት ክርስትና ብራዚላውያን ቅድሚ ጾም ምጅማሩ ዝፍጸም ዓይነት ጽምብል እዩ። ይኹን እምበር እቲ በዓል ብሰንኪ ኮሮና ቫይረስ ን2 ዓመት ተቋሪጹ ድሕሪ ምጽናሕ፣ ሎሚ ዓመት ኣብ 2023 ናብ ኣደባባይ በዓል ምስ መጸ፣ ንብዙሓት ሰባት ዘሰንበደ ፍጻመ ሒዙ ናብቲ ኣደባባይ መጺኡ። ዋላ እቶም ነቲ ዝተቖረጸ ቪድዮ ካብ ርሑቕ ዝረኣዩ፣ እቶም ኣብቲ ሙሉእ መደብ ዝተረኽቡ ብራዚላውያን ክርስትያናት ከይተረፉ ነቲ ኩነታት ብትሪ ተቓውሞኦም ኣስሚዖምሉ። እዚ ድማ ንዝኾነ ህዝቢ ዓለም ባህሉን ልምዱን ንምብራዝን ንምድኻምን በብሓደ ናይ ምልምማድ ካርኒቫል ከምዚ ዓይነት ትርኢታት ምርኣይ ከቋርጽ ይግባእ ኢሎም። ዝተፈላለዩ ጠበቓታት እምነት እውን ተቓውሞኦም ከስምዑ ተራእዮም። ስለዚ ታሪኽ ኣመጻጽኣ ካርኒቫል ከምዚ ኣብ ላዕሊ ዝጠቐስክዎ ኮይኑ፣ ካብ ግዜ ናብ ግዜ ቅርጹን መልክዑን እናቐየረ ኣብዚ ሕጂ በጺሕናዮ ዘለና ደረጃ በጺሑ ኣሎ። ናይ ሎሚ ጽሑፈይ ኣብዚ ወዲኤ ኣለኹ። ወደሓንኩም።